ኣብ ሃገረ ኬንያ ሕጅውን ብሕቡ ኣሽሓት ጻጸ ብዘይ ሕጋዊ መንገዲ ናብ ወጻኢ ንምውጻእ ዝፈተነ ቻይናዊ ኣብ ትሕቲ ቀይዲ ድሕረ ምእታው ንሓደ ዓመት ክእሰር ተፈሪዱ። ቤት ፍርዲ ርእሰ ከተማ ኬንያ ናይሮቢ ሂብዎ ኣብ ዘሎ ውሳነ ኣብ ልዕልቲ ጃንግ ኪዩን ዝተባህለ ቻይናዊ ውልቀ ሰብ ብጀካቲ ናይ ሓደ ዓመት ማእሰርቲ 7737 ዶላር ገንዘባዊ መቕጻዕቲ ክኸፍል እውን ውሳነ ወሲኑሉ ኣሎ። እታ ነቲ ፍርዲ ዝሃበት ፈራዲት እቲ ውልቀ ሰብ ሓቀኛ ዘይኮነ ከምኡውን ናይ ጣዕሳ ስምዒት ዘይብሉ ክትብል እያ ገሊጻቶ። እዚ ቻይናዊ ኣብ ማዕርፎ ነፈርቲ ናይሮቢዩ ኣብ ትሕቲ ቀይዲ ዝኣተወ ልዕሊ 2000 ጻጸ ኣብ ቦርስኡ ሓቢኡ ናብ ቻይና ክጓዓዝ እንከሎ ድሕሪ ምትሓዝዩ ድማ ብገበን ዘይሕጋዊ ንግዲ እንስሳ ዘገዳም ክሲ ዝተመስረተሎ። ከም ዝፍለጥ እዘን ኣብ ኬንያ ከምኡ ድማ ብሕጂ ዘይተዳህሰሰ ኣብ ካልኦት ሃገራት እውን ክርከባ ከም ዝኽእላ ዝግለጽ ዓበይትን ቀይሕ ሕብሪ ዘለወን ክፈርያ ዝኽእላ ንግስቲ ጻጸ ብደረጃ ዓለም ዝርከቡ ኣከብቲ ብኽቡር ዋጋ ይገዝእወን ዘለዉ ኮይኖም ኣብዚ እዋን ከዓ ኣብ ጸሊም ዕዳጋ ዋጋአን ክሳብ 220 ዶላር ይበፂሕ ዘሎ። እዞም ሜሶር ሴፈሎተስ ብዝብል ዝፍለጡ ዓሌታት ጻጸ መበቆሎም ኣብ ምብራቕ ኣፍሪቃ ኮይኑ ብፍሉይ ናይ ዘርኢ ምእካብ ባህርያቶም ዝፍለጡ ምዃኖም ተፈተውቲ ዝገብሮም። ሓንቲ ንግስቲ ጻጸ ናይዛ ዓሌት ከዓ ሙሉእ ዓሌት ክትፈጥርን ንዓሰርታት ዓመታት ክትነብርን ትኽእል ብምዃና እዞም ኣብ ጸሊም ዕዳጋ ክሸጥዎን ዝደልዩ ናብ ከም ኬንያ ዝኣመሰላ ሃገራት ብምኻድ ብሕቡእ በሽሓት ካብዚ ዓይነት ጻጸ ከውፅዮም ፈተነ ዝገብሩ። ከም ዝፍለጥ ኣብ ዝሓለፈ ዓመት 5000 ዓበይቲ ንግስቲ ጻጸ ቀውዒ ብቐንዱ ኣብ ከባቢ ጊልጊል ዝተኣከባ ኣብ ከተማ ናይቫቫ ኣብ ዝርከብ መዕረፊ ኣጋይሽ ብሂወት ምስ ተረኽባ ኣቓልቦ ስሒቡ ነይሩ እዩ። እቶም ሽዑ ጥርጡራት ዝነበሩ ካብ ቤልጅየም፣ ቪየትናምን ኬንያን ነተን ጻጸ ኣብ ከም ጡጥን ኣብ ስሪንጋን ዓሽጎም ከውፅዋ ከም ዝፈተኑ እዩ ዝግለጽ። እቲ መደብ ናይቶም ሽዑ ዝተታሕዙ ውልቀ ሰባት ድማ ናብ ኤስያን ኢሮጳን ወሲድካ ንመሸጣ ንምቕራብ እዩ ነይሩ። እዚ ንግዲ ጻጸ ነቲ መራምርትን ሰበስልጣንን ኣብዚ እዋን ኣሰንቢድዎም እዩ ዘሎ። ኬንያ ስነ ሓርማዝን ቀርኒ ሓሽሽን ዘጠቓልል ልዑል ሽም ዘለዎም ገበናት እንስሳ ዘገዳም ብብዝሒ ዘጋጥመ ሃገር እያ። ሕጂ ከዓ እዚ ቻይናዊዩ ኣሽሓት ጻጸ ሒዙ ኣብ ትሕቲ ቀይዲ ኣትዩ ንሓደ ዓመት ክእሰርን ልዕሊ 7000 ዶላር መቕጻዕቲ ክኸፍልን ተወሲኑሉ ዘሎ። ኣብታ 600 ዓይነት ጻጸ ከም ዘለዋ ዝነገረላ ኬንያ ዝመደበሩ ዲኖ ማርቲነስ ዝተባህለ ተመራማሪ ስነ ህይወት ኣነ ከም ክኢላ እንስሳ بمتأن اتنقدي تغري ما يزلخو كبل يتزاريبو قالوا وغانات كا ازوم تصاصه ازوم ابصليم عداغا زغزوم زين فلطو تقمي كيهلوم بمبال طرطاره كم زلوم يغلصو بجكا زحجه تفريد زلو تشايناوي كالي تشايناوون كوما عينت تكبر فصيمو تتحيزو اكوان تنبره كالي باسبورت تتقيمو غن كابتا هاجر كم زهدم ينغر ኣብ ሃገር ግብጽ ምብጻሕ ዝገብር ዘሎ ላዕለዋይ ልኡኽ ኤርትራ ኣብታ ሃገር ዝገብሮ ዘሎ ርክባት ብምቕጻል ሎሚ ምስ ሚኒስተር መጓዓዝያ ሚኒስተር ኤሌክትሪሲቲን ተሓዳሲ ጸዓትን ሚኒስተር ሕርሻን መሬትን ከምኡውን ምስ ኣካየት ዝተፈላለያ ናይ ሕክምናን ካልእ ኩባንያታትን ዘተ ከም ዘካየደ ተገሊጹ እቲ ብሓላፊ ቆጠባዊ ጉዳያት ህግደፍ ሓጎስ ገብረ ህይወት ዝምራሕ ጉጅለ ልኡኽ ሚኒስተር ንግድን ኢንዱስትሪን ኤርትራ ነስረዲን ሳልሕ እውን ዘጠቓለለ ኮይኑ ምስ ግብጻውያን ሚኒስተራት ወጻኢ ወፍሪ ንግድን ኢንዱስትሪን መጓዓዝያ ጸዓትን ሕርሻን መሬትን ከምኡውን ሓለፍቲ ትካላት ባንክን መድሃኒትን ብምርኻብ ተዘራሪቦ ኣብቲ ምስ ሚኒስተር ወጻኢ ጉዳያት በድር ዓብደልዓጢ ዝተኻየደ ዘርብ እቲ ዓረባዊት ሃገር ንኤርትራ ዘለዋ ደገፍ ደጊማ ኣረጋጊጻላ ብጀካ ዝውነት ናይ ኤርትራ ልኡኽ ኣብ ግብጽ ኣብ ጽንሐሉ መዓልታት ምስ ሚኒስተር መጓዓዝያ ጀነራል ካመል አልወዚር ሚኒስተር ተሓዳሲ ጸዓት ማሕሙድ እስማት ሚኒስተር ሕርሻን መሬትን ዓላእ ፋሩቕ ርክባት ክገብር እንከሎ ብዛዕባ ቀዲሞም ኣብ ዘካየድዎ ርክብ ንግዳዊ ምልውዋጥ ከም ዝተመያየጡ ተገሊጹ መንጎ ማሕበረሰብ ንግዲ ክልቲአን ሃገራት ዘሎ ምትእሳር ምዕባይ እውን ኣገዳሲ ምዃኑ ኣብቲ ዘተ ተገሊጹሎ ይኹን እምበር ብወገን ኤርትራ ምስ ተጉጅለ ልኡኽ ዝኸዱ ወከልቲ ትካላት ብሕቲ ምንባሮም ኣይተፈልጠን ንግዳዊ ምልውዋጥ ክልቲአን ሃገራት ካብ 5 ሚልዮን ዶላር ዘይሓልፍ ምዃኑ ጸብጸባት የመልክቱ መሰረት መሩሕ ሓበሬታ መንግስቲ ግብጺ ፍርያት ግብጺ 10 ሚእታዊት ናይቲ ኤርትራ ካብ ወጻኢ ተእትዎ ከም ዝውክል ይገልጽ ቀንዲ ተሳታፍነት ግብጺ ኣብ ዕዳጋታት ኤርትራ ድማ ፍርያት ፋርማሲ ምዃኑ እቲ ሓበሬታ ይጠቀስ ብጀካ ዝውነት ናይ ኤርትራ ልኡኽ ምስ ሚኒስተር ንግዲ ኻልድ ሓሽምን ምስ ሓለፍቲ ማእከላይ ሃገራዊ ባንክ ግብጽን ከም ዝተራኸቡ እውን ተሓቢሩሎ ነቲ ርክብ ኣመልኪቱ ድማ ሚኒስትር ንግዲ ግብጽ ኣውፂኡ ኣብ ዘሎ ሓበሬታ ሓበራዊ ቤት ምኽሪ ንግዲ ንምቋም ከም ዝተላዘቡ ዝጠቅስ ኮይኑ ውጥንን እስትራቴጅን ኣብ ምውፃእ ንኤርትራ ግብጽ ክትደግፋ ኣብ ዝተፈላለየ ጽላታት ወፍሪ ክትገብርን ድሌት ከም ዘለዩ እቲ ወፂ ዘሎ መግለፂ ዘመልክት ሓላፊ ቆጠባዊ ጉዳያት ህግደፍ ሓጎስ ገብረ ህይወት ብወገኑ
ግብፂ ከም ሓንቲ ካብ ስትራቴጂካውያን መሻርክቲ ኤርትራ መጠን ኤርትራ ምስ ግብፂ ዘለዋ ምትሕግጋዝ ክዓቢ ከም እትደሊ ተዛሪቡ። قدام منستر إسرائيل بنيامين نتنياهو إسرائيل نسوماللاند كم ناس هاجر وقعوا أفلطوا كتهب دحر موسانو دحر 4 أوارح تيام مونغو سوماللاند إسرائيل نزلوا دبلوماسيا وركبنا معمق ناب سوماليلاندك قدامي أمباسادر شيمو منستر قدايات وصاي إسرائيل بمنستر قدايات وصاي جدوان صار زمرح كوميته شمت وكلتها وصاي هاجرات نشمت ميكائيل لوتم تمال الربع كامزز دقايق ليزو قدم حجي أب كينيا أذربيجان كازاكستان أمباسادر إسرائيل كوين زغلغله مكور دبلوماسيا لوتم مجمرتا أب سوماليلاند تنقسقس أمباسادر كويني كغلغل صنيحو وزح جوان غنا بأفريقيا نا إسرائيل زيك قوامي قطبوا أمباسادر كويني يخسرح صنيحو حجي دما مولو أمباسادر إسرائيل أب سوماليلاند خوينو تسيم الله إذ شمت دحرتي أب تحساس كل تشحن عسران حموشتن بقدام منستر نتنياهو زتأوجه أفلطو إسرائيل نهاجرنت سوماليلاند سعيبو خوينو منغو إسرائيل سوماليلاندن إن عبي زخيزلو متأثر زنس أبارك كم زخونون تحبيرو إذ سقومت زي أب دبلوماسيا وركب إسرائيل أب قرن أفريقيا لو كم زلو زمل كتي زبلتن تانون يوهاب الله سوماليلاند بوغنا أب إسرائيل دبلوماسيا وهلاوة وقعو بمقبار أقدمة من قسقاس جيريا بيسرن حموشتن لكاتيت بريزيدنت السوماليلاند عبد الرحمن محمد عبد الله إيرو نمحمد عمر حاج محمود بهاجر إسرائيل ملو سلطان زلو أمباسادر سوماليلاند جيرو شيمي ويو ملوات أمباسادرات أب نقدي تكنولوجي محضر ماين زباو دحنا تنحويسو أب زتفل على مدايات متحبار نمسفح مسرد زفتر مخانو سبا سلطان كلتين وغانات يقلصو سراويت أمريكا كابز حلف سوني جاميرو أب مصاب هرمز تكبراو دحر زغبرو عصوا زاغيت زخونت مركب تحيسا كمزي حلفت غليصو حالتات أمريكا ناب جماجم بحر إيران زقعزا ويكابو زوات مراخب كعقتو ويكمل سموخانة ممزقلص زلو كاب كالبوتاتات زحلفا وي ناب كالبوتات زخدام مراخب جن بتمت أبو كحلفا كفك أدلني زبل ما كلا إذا أمريكا تمال مشات بزوت صحابريتا كاب تعصوا زجمرو له سونيات حيزو زاغيت 10 مراخب تمليسان ألوا حنتي سجرت مركب ون يلان يلو دونالد ترامب إيران مراخب بتمت أبو نخحلفا حتى زنبرت كفليت بموجادن سدد ندادي أب منكاين قبل عليات صغط خجبر تسفاي جبر إيران نزع صواك أرسنا ويشفتنت بحر إلى خطوة عنكلا أوش مت فارس وش مت عمانك أيح بحرن زلوا مراخب علامة بمقبار حنا كمتفدي أتنك غلا نحجز تدالو الزيناتات إزينيرو بكالك سب من رغب سلام نعخم